ዓመተ ኢየሱስ ዓመተ ማርያም ገብረ ኪዳን ዘረ ማርያም ዓመተ ሚካኤል ወለተ ገብርኤል ዓለም ዓለም አሜን። ስሙ ነግረኩም በእንተ ዜናሃ ለጽዮን እንተይት እግዚእነ ራያ ወላዲተ አምላክ ዘገብረ ተአምረ ወመንገረ እንዘረ ወፁ እምዘደቂ እስራኤል ወኡድ ማእል ጎሳሊ በማገረ እስራኤል ወይመላውያን ወነስዎ ለታቦተ ጽዮን ወሙስሊሆሙ ካህናት አብኔን ወፎንያስ ለደቂቁ ለአይ ከመይጥሆሙ ከሊኤል ከመይበኦሙ ለእስራውያን ወባቱ ኮነ እደ እግዚአብሔር ወምስሌ ኢልቤላውያን ከመይጽና ሎሙ ይስራ ሎሙ እንደ ኃጢአቶም ለሊኤሊ ወደ ደቂቁ ካህናት እስነዚህ አርቶቱ ለመስዋዕተ አምላክን ወበእንተ አስበቦሙ ለጽዮን ወበእንተ ገብሩ ጸባ ለአይለ እስራኤል ወኮነ ሕልቆሙ ለሉ ሞተ ወሰለስቱ እልፍ ደሲ ወበይእቲ ዕለት ወሞተ እምኔን ወፍንያስ ወነስዎ ለታቦት ወሰውኡ ለታቦተ ጽዮን እስመ ይሰውኡ ለሰብአ የንቤል ወሶቢያ መጽአ አሐዱ በሲ እንዘ ይውፅ እምነ ቀትል ወባሕሪሁ ሌል ወዜነው ከመ ሀልቁ ለደቂቀ እስራኤል ወከመዝ ሞተ ውሉድ ወከመዝ ነስዎ ለጽዮን ወሰምዑዋ ለጽዮን ወሰምዮ ኤል ካህን ከመ ትፄወወ ለታቦተ ጽዮን ወድቀ ድኅሬሁ እመንበሩ ወሞተ ድኅሪተ እመንበሩ ወሞተ ወእምዝ ነስዎ ለታቦተ ጽዮን ኢልቤላውያን ወአብኡዎ ውስተ ቤተ ወርቁ ቅድመ ታቦተ ጽዮን ወአንሥእዎ ፍጥነ ወአቆሙዎ በክብር ወአመርዎ ውስተ መካኑ ወእምዝ ካይበ ገጸ በጽሐ ውስተ ቤተ ላኮን ረከቦ ወድቀ በሳየተ እግራ በጽዮን ይግጽ ወሙጥራ እለዊሁ ወበከርቡ ወወድቀ ሀበ ምድር ወአርገም ተሳቀስ እምኔሁ ዘእንበለ ባሕሩ ወእምኔሁ ዝብር አንበ እጹብ
Amen.
መንግሥት ቡር ስብሐተ ሃይማኖት ጉባኤ መንፈስ ሀብተ ጸጋ ዋይለ ከመንገድ ሰይና አረፍ ለዘለሆ ባልባቢና አስተማሰናን ሰላም መስተከወቱ በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘወቱ ለከ ስብሐት ወኢዝላል ኢየሩሳሌም ሰብስቢ በየማንና ተቀደሰ ለማርያም ነገረ ማህያት ማይዘር ዘለማነ ሰብነ እንስሳ ምረት ያዘልና ከተማ ፍሬያተ ምድርን ባረከና ቀደሰና አምላከ ሰላም ሰላም ያዕደል በረከተ ኩሎም ቅዱሳን ኩሎም በረከተ ወላዲተ አምላክ ካህና ይፈረ አቡነ ዘበሰማያት Hallelujah.
አኮኑ ዘንተ ስዕል ግቡር በዘዚያሁ ስርዓተ ወይ ቤልዎ ወንህነን አምር ዘንተ ወምዚበ እግዚእ ኢየሱስ ለማአነ ኤስዞሙ ለለ አምሳለ እንስሳ ከመ ይልኮኑ ነባብያነ ይተአምንሁ ከመ አነ ውእቱ ወልደ እግዚአብሔር ወወልደ እጓለ እመሕያው ሱሩጥ ላዕለ ኩሉ ግብር ወአልቦ ስልጣን ዘእንበድሁ ወይቤሎሙ አይሁድ ኢዘአእመረነ ከመ ጠፋ ህሊናከ ወዘንጋአ ልቡናከ አማን እስመ እንዘ ወልደ ዮሴፍ አንተ ትናገር ዘንተ ወይቤሎሙ እግዚእ ኢየሱስ እመሰ ኢገበርኩ በከመ እቤለክሙ ወለእመ ይረሰይክሙ ለእሉ ስእላተ እንስሳ ያወን አእምሩ ጥቢቀ ከመ አነ ውእቱ ወልደ ለዮሴፍ ጸራቢ በከመ ትቤሉ ወይቤልዎ ግበር እስኩ ከመ ንርአዩ እመ ገበርከ ዘንተ ነአምን ብከ ከመ አንተ ውእቱ ወልደ እግዚአብሔር ዘይሰፍዎ አብሁ ለመድኃኒተ ዓለም ወተመየጠ እግዚእ ኢየሱስ ሀበ እሉ ስእላት ወይቤሎሙ ለክሙ እብለክሙ ኦ ስእላተ ብሉያተ የሃሉ ሴትክሙ መንፈስ ወይከውን ለክሙ ሥጋ ወረዱ መካንክሙ ዲበ ምድር ሀበ ሀሎነ እኒህነ ወእምዘሆሩ ኩልክሙ ሀበ መቃብር ዘሃለው አብርሃም ይስሐቅ ወያዕቆብ ወሀበ ወኩሉ ዘተቀብረ ምስሌሆሙ እንደ ጭቃ አበው እምቀዳሚ መዋዕል ወበድሆሙ ለእግዚአብሔር ፈጣሪ ቀዳማዊ የእዝዝክሙ ከመ ትምጽኡ ኩልክሙ ውስተ ቤተ መቅደስ ወይምጻእ ምስሌክሙ አሐዱ እምውልድክሙ ዘኮነ የአምር ምስጢራትየ ወዜና ምጽአትየ ውስተ ዓለም ከመ ታጠየቆሙ ለውልድክሙ አይሁድ ኩሎ ከመ መኑ አነ ወም አይቴ መጻእኩ ሀበ አይቴ አሐውል ወሰበ ይቤ እግዚእ ኢየሱስ ዘንተ ነገር ለእሉ ስእላት ኮነ ዲበ ምድር ወውስተ ኢየሩሳሌም ጽልመት አብይ ወድልቅልቅ መብረቅ ኃያል ወንፋስ አውሎ እስከ ድወደቁ ኩሎሙ ሰብአ ኢየሩሳሌም በገጾሙ ዲበ ምድር ወእምድኅረዝ ዝንቱ ተአተተ ጽልመት ወርእዮሙ ሰብአ ለእሉ ስእላት ዘኮነ እንስሳ እንዘ ይትሐወሱ ወሪዶሙ ምድር ወእምዝሆሩ ወአፍጠኑ ገጸ ሰብእ ገጸ እንስሳ ወገጸ ንስር ወገጸ አንበሳ ውስተ መካነ መቃብሪሆሙ ለአበው አብርሃም ይስሐቅ ወያዕቆብ ወሀበ አሰርቱ ወክልኤቱ ዘጭቆሙ ለአበው ወንስራ ሆረ ሀበ መቃብሪሁ ለሙሴ ነቢይ ወጸውዖሙ ወአብጽሖሙ ሀበ ቤተ መቅደስ ዘከመ አዘዞሙ እግዚእ ኢየሱስ ክርስቶስ በጽሑፍ ፍጡነ በቅጽበት ወርእዮሙ ኩሎሙ እለ ሀለው ህየ እምደቂቀ እስራኤል እስመ ርእዮሙ አብርሃም በስቢቱ ወይስሐቅኒ በአምሳሊሁ ያሰሪ ዘኮነ ቦቱ እምቀደመ ይሙት ወለያዕቆብሂ በትምህርተ ዘገብረ ቦቱ መልአክ እግዚአብሔር ሶበ ተራኮበ በመካን ራዳን ዳርም ዘይት ሀቅል ከራን ወለሙሰኒ ርእዮሙ እንዘ ይሰብሑ ገጹ ወአእምሮ በረሰቱ ልሳን ወሰበሪዩ ዘንተ ኩሎ አምኖ በዘማኖሙ አይሁድ ወይቤሎሙ አማን ወልደ ውእቱ ሳህሉ ወምሕረቱ ይሃሉ ለኩልነ ሕዝበ ክርስቲያን ለዓለመ ዓለም አሜን።
سلاسي محتم كبر من تقرأ وسلام كريستيان እግዚአብሔር ንለም ዘመን መንግስታን ፍጹም ሰላም ተፈጽሞ ስለን ንጉሥና እግዚአብሔር ንለም ማለትና ስልጣን ዘሎ ሰባትን እግዚአብሔር ፍርሃቱ ምን ተቆም ንለም ለዓለም እግዚአብሔር ማሳብ ከመጥነት ከማዘዝ ምሕረት ዘሕሸም ምን ተመረጥ እግዚአብሔር ንለም ባህርን ምድር እግዚአብሔር ቢጎሽ ማን ይጣናም ሰላም እና አብሮም ስለሆነ ሰም ንለም
بها وزس ورد ربيت أنا تقطع وزهي ورد ربيته جدقا وسمي أمريكا كهنا وفريساوان أمساراته أمر كذا أنت أهو بيلو أنزل كله يا حسب فرح عزاب أسمع كمان وتبع بهم السماء ومدر يهل فقاري ملاكادنو سكلت زياودو صداد ودجي كرما ابيات يسجدو بغر مسكل لسايل قايده እግዚአብሔር ዝገበራ መዓልቲ እዚኣ እያሞ ደስ ይበለና ኣምላኽና ዝሃበና ናይ ንስሓ ጊዜ እዚኣ እያሞ ደስ ይበለና ደስ ይበለና ደስ ይበለና ደስ ይበለና ብጎይታ ኢየሱስ ደስ ይበለና ደስ ይበለና እግዚአብሔር ዝገበራ መዓልቲ እዚኣ እያሞ ደስ ይበለና ኣምላኽና ዝሃበና ናይ ንስሓ ጊዜ እዚኣ እያሞ ደስ ይበለና ደስ ይበለና ደስ ይበለና ደስ ይበለና ብጎይታ ኢየሱስ ደስ ይበለና ደስ ይበለና ኣዳውና ኣልዒልና ንተንስ ንጸሎት ሓሳብና ክባርኽ ኣምላኽና ፀባኦት ንቓሉ ንመገብ ክንዓቢ ብእምነት ካብኡ ዝፍልፍል ናይ ዘለዓለም ሕይወት ደስ ይበለና ደስ ይበለና ደስ ይበለና ብጎይታ ኢየሱስ ደስ ይበለና ደስ ይበለና እግዚአብሔር ዝገበራ መዓልቲ እዚኣ እያሞ ደስ ይበለና ኣምላኽና ዝሃበና ናይ ንስሓ ጊዜ እዚኣ እያሞ ደስ ይበለና ደስ ይበለና ደስ ይበለና ደስ ይበለና ብጎይታ ኢየሱስ ደስ ይበለና ደስ ይበለና ትማልዚ ሓዘና ብሕማም ብጻዕሪ ተስፋ
تسفازي قرتنا سينا منبري هياويو أملاخنا دليتو جباري ردائي دخومات ودوقات مخبري دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا اكي أبي زقبر معتي زي آيامو دسي بلنا أملغنا سهبنا نينس حنيزي زي آيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا أكلو عيونا عوز شأنا كم بيتروس حوارئا قفف مش حدرنا كم قالوا نبكس ويتاكس لتلنا مليئو كفسس مربب برغتنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا اكلي أبي زقبر معتي زي آيامو دسي بلنا أملخنا زهبنا نينس حنيزي زي آيامو دسي بلنا دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا كشعم عشينا بمخنيت كنبر بزموت بقايلة بمستك نسكر بمعال تبرهان نقويتا نذكر نوته مليسنا بهيوت كنبر دسي بلنا دسي بلنا دسي بلنا بقويتا يسوس دسي بلنا دسي بلنا اكي أبي زقبر معتي زي آيامو دسي بلنا أملخنا زهبنا نينس حنيزي زي آيامو دسي بلنا دسي بلنا دسي بلنا دسي بلنا لقويتا يسوس دسي بلنا دسي بلنا اكتي أبي زقبر معتي زي آيامو
Rani, rakam santai.
ንስኩም ተወከልቲ ኣብዚ መፅእኩም ዘለኹም ክብረት ተካዓትውን ካብ ርሑቕን ካብ ቀረባን ነዚ በዓል ከተኽብሩ ነዚ በዓል ከተኽብሩ ኢልኩም ዝመፃኩም እግዚአብሔር እንኳን ኣብዚ ጨሓና ናልኩም ብሽመይን ብሽም ደብረገነት ቅድስቲ ማርያምን ኣመስግነኩም ኣለኹ ብዝኾነ እምበር ናይዚ በዓልቲ ክቡር መርጌታ ስምዖን ክቡርና እዮም ስለዚህ ኣይተምሃርናን ማለት ዘይኮነ ኣብ ልብናን ሓጢር ከመፅንዕ እምበር ምሸት ዝልኮነ ቤተክርስትያን ትምህርቲ ስለ ዘላ ሕጂ እውን እንተኮይኑ መርጌታ ስምዖን ኣስፋሕ ኣቢሎም ናይዚ ዕለት እዚ ክምሩና ንዕድመኩም ኣለና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኩላትና ገድናን መላ ሰብነትናን ብትምህርተ መስቀል ነማዕትብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ተሰመኹም እግዚአብሔር አምላክና ዘፍቅረኩም እግዚአብሔር አምላክ ተፍቅርዎ አንትሙ ብርሃኑ ለዓለም ናይዚ ዓለም እዚ ብርሃን ንስኻትኩም ኢኹም ዝተባሃልኩም ብፁዕ አቡነ ባስልዮስ ዋና መሓዳሪ ኦርቶዶክሳዊ ተዋህዶ ቤተ ክርስቲያን ጳጳስ ዘወዓንሰባ ሎታ ሃይማኖት መምህር ክነፈርግ ማርቆስ መምህራን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት አንትሙ አልባሲሁ ለክርስቶስ ናይ ክርስቶስ ንጹሕ አልባስ ንስኻትኩም ኢኹም ዝተባሃልኩም ምእመናን ምእመናት ናይ እግዚአብሔር ቤተሰብ ብሓፈሻ ነዚ ቅዱስ በዓል እዚ ንምኽባር ኣብዛ ቅድስቲ ቦታ ዝተረኸብኩም ኩልኹም ናይ እግዚአብሔር ቤተሰብ እስም እግዚአብሔር አምላኽና ከመይ ውዒልኩም አሜን። ሕያዋይ እግዚአብሔር አምላኽና ዕሉፍ ኣበሳናን ሓጢኣትናን ከይፀብፀበ ንንስሓ ዝኸውን ዕድመ እናወሰኸ ብዝናብ እናቆለ ብፀሓይ እናብሰለ ዝምግብ ሕያዋይ እግዚአብሔር አምላኽና ካብ ጸልማት ለይቲ ናብ ብርሃን መዓልቲ ብድሓነ ሰላም ኣሰጋጊሩ ኣብዛ ቅድስቲ ቤቱ መፂና ምድራዊ ዘይኮነ ሰማያዊ ቃሉ ክንሰምዕ ምድራዊ በረኸት ዘይኮነ ሰማያዊ በረኸት ክንረክብ ስለ ዝበቐለልና አምላኬ ቅዱሳን መድኃኔ ዓለም ጎይታናን መድኃኒናን ኢየሱስ ክርስቶስ ዝኸበረን ዝተመስገነን ይኹን። ዓሚ ምሳና ነይሮም ሎሚ ምሳና ዘየለዉ በዛ መዓልቲ እዚኣ ደቂሶም ዘይተንስኡ ብሞት ምኽንያት ካብዚ ዓለም እዚ ዝተፈለዩ ኩላቶም ሕያዋይ እግዚአብሔር አምላኽና ዕረፍተ ነፍሲ ይሃቦም ዓሚሞም ኣብ ሕክምናን ኣብ ማያ ጸውለትን ኣብ ገዝኦምን ደቂሶም ዘለዉ ኩላቶም ፈዋሴሉያን ክርስቶስ አምላኽና ፈውሰ ምሕረቱ ይልኣኸሎም ተኣሲሮም ኣብ ጽኑዕ ማሰርትን ኣብ ስደትን ኣብ ሓዘንን ዘለዉ ኩላቶም ሕያዋይ እግዚአብሔር አምላኽና ሰላምን ፍቕርን ጣህዋን ቅሳነትን ከውርደሎም ቅዱስ ፈቓዱ ይኹነልና ኣኽሊል መመክሒትና ጀማሪ ድሕነትና መሰረት ንጽህናና ዝኾነት እመብርሃን ቅድስት ድንግል ማርያም ኣዴና ኣማናዊት ታቦት ናብዛ ዓለት እዚኣ ብሰላም ክንበጽሕ ብጸሎትን ብኣማላልነትን ስለ ዝደገፈትና ክብርን ምስጋናን ነዳ ኣምላኽና እግዝእትነ ማርያም ይኹን። ምእመናን ናይ እግዚአብሔር ቤተሰብ እግዚአብሔር ኣምላኽና ዝለመንካዮ ዘይከልእ ዝነገርካዮ ዘይርስሕ ሕያዋይ እግዚአብሔር እዩ። ንዓመታ ከም ዝለመ እዋን ብሰላም ኣጽንሐና ኢልናዮ ብጸሎት ናይ ኣዴና ቅድስተ ቅዱሳን ንጽሕተ ንጹሓን ድንግል ማርያም ናብዛ ዓለት እዚኣ ብሰላም ኣብጽሒና ምእመናን በዚ ዕለት እዚ ንሕና ክንመሃሮ ዝግበአና ዕለት እንታይ እዩ? በዚ ዕለት እዚ ቤተ ክርስቲያን ናባና ተመሓላልፎ መልእኽቲ እንታይ እዩ? ከነስተውዕሎ ይግበአና ምእመናን። ሐዋርያ ቅዱስ ጳውሎስ ኣብ ቀዳማይ መልእክቱ ናብ ሰብ ቆሮንቶስ ምዕራፍ 1 ፍቕዲ 18 ንሕነሰ ንሰብክ ክርስቶስ ኣሃ ዘተሰቅለ ንሕናስ ነታ መስቀል ዝተሰቐለ ክርስቶስ ኢና ንሰብኽ ንኣይሁድን ንኣረማውያን ግና ንዓብድን ንጽለልን ዘለና እዩ ዝመስሎም ኢሉ ምእመናን ብስም ቅድስት ድንግል ማርያም ኣዴና ከምዚ ኢልና ተኣኪብና እቲ ሕያው ዝኾነ እግዚአብሔር ኣምላኽና ከነመስግኖም ከለና ካብ ኣምላኽ ንረኽቦ በረኸት ስለ ዝፈለጥና እምበር ስለ ዝዓበድና ወይ ከዓ ስለ ተጠለልና ኣይኮንናን።
لازم إيمانان زعلت زي زمان داوود عم يزمرو زمانيان شوعتن تقدش يدشت بتقنيا من أسيون يبل سب كل سب عدينا أسيون يبل ولسي تولد بوستيتا مغنياتو كاب سقا كاب نفسا نفس وسيدو يا رجال أملاحنا كاباس لتولد كل سب عدينا أسيون عدينا مريم يبلنا بل زمان داوود بتنبيت እግዚአብሔር አምላክና ምስጢር ገሊጽሉን እመብርሃን ድንግል ማርያም አመስጊኑዋ። ስለዚህ ምእመናን ተስፋ ነቢያት፣ ስብከት ሐዋርያት፣ ስደት ሰማዕታት ዝኾነ ድንግል ማርያም አዴና በዚ ዕለት እዚ ተኸብረሉ ዕለት ስለዝኾነ ከም ዘማራይ ዳዊት አዴና ጽዮን አዴና ማርያም ብምባል ምድራዊ ዘይኮነ ሰማያዊ በረኸት ምእንቲ ክረክብ ኢና ኩላትና ኣብቲ ቅዱስ ቦታ ዝመፂና ዘለና። ስለዚህ ምእመናን እዚ ዕለት እዚ እንታይ ተገበረሉ ዕለት እዩ እንተይልና ታቦተ ጽዮን ትምክሕትና ጸኒዕና ንእስራኤላውያን ብማእኸል ባሕሪ ዮርዳኖስ ዘሕለፈት ናብ ምድረ ርስቲ ዘእተወት ታቦት ኪዳን እያሉ እግዚአብሔር ካብ ምርኮ ባቢሎን ካብ ናይ ፍልስጤማውያን ቦታ ካብ ምርኮ ጣዖታት ፍልስጤማውያን ስዒራ ብክብሪ ናብ ቦታ ዝተመለሰትሉ ዕለት እዩ። ስለዚ ምእመናን ቤተ ክርስቲያንና ምስጢር ብምሓዝ ታቦተ ጽዮን ምስ ድንግል ማርያም ምሳሌ ብምግባር በዚ ዕለት እዚ ትምህር ምእመናን ታቦት ማለት ናይ እግዚአብሔር መሕደሪ ማለት እዩ። ኩላትና እዚ ቅዱስ ቦታ ዝተኣኺብና ዘለና ታቦት ኪዳን ስለ ዘለዎ እዩ። ምእመናን ቤተ ክርስቲያንና ስርዓታ ሰማያዊ ስርዓት እዩ። ኣብ ራእየ ዮሃንስ ምዕራፍ 11:19 ሰማያት ተኸፈተ ኣቡኻ መቅደስ ኣምላኽ ነበረ ኣብቲ መቅደስ ኣምላኽካ ታቦት ኪዳን ነበረ ኢሉ። ምእመናን ክብርን እግዚአብሔር ይኹኖ እዛ ቦታትና ተሰኪሞሞ እዚ ቤተ ክርስቲያንና ትምክሕሉ ዘላ ታቦት ኪዳን ምድራዊ ዘይኮነ ሰማያዊ እዩ። ምእመናን ቤተ ክርስቲያንና ብህያብ ሰባት ኣይኮነትን ትመላለስ ብህያብ እግዚአብሔር እያ። ሊቀ ነቢያት ሙሴ 40 መዓልትን 40 ሌሊትን ምስ ጸለየ እግዚአብሔር አምላኽና ጽላት ሂቡ ትእዛዛቱ ጽሒፉ ህዝበይ ኣብዚ ቦታ እዚ ኮይኖም ከምልኹንን ክሰግዱለይን ፈቒደሎም ኣለኹ ብምባል እግዚአብሔር አምላኽና ንሊቀ ነቢያት ሙሴ ታቦት ኪዳን ሂብዎ። ታቦት ኪዳን በዓል ምእመናን ካብ ሊቀ ነቢያት ሙሴ ተተሓሒዙ ክሳብ ዘለናዮ ዘመን በፂሑ። ታቦት ኪዳን ካብ ዝገበሮ ተኣምራት እንታይ እንተይልና ምእመናን እስራኤላውያን ሓጢኣት ገይሮም ካብ ኣምልኾተ እግዚአብሔር ርሒቆም ኣብ ኣምልኾተ ጣዖት ምስ ከዱ ካብ ገቢረ ጽድቂ ርሒቆም ኣብ ገብረ ሓጢኣት ምስ ተመላለሱ ነቲ ብዝናብ እናብቆለ ብፀሓይ እናብተለ ዝምግብ ኣምላኾም ረሲዖሞ ብሓጢኣት ምስ ተመላለሱ ፍልስጤማውያን እስራኤላውያን ብምውራር ምስ ሓድዎም ታቦት ኪዳን ታቦተ ጽዮን ከም ተማረኸት ኣብ ቀዳማይ መጽሓፈ ሳሙኤል ምዕራፍ 2 ክሳብ ምዕራፍ 5 ዘሎ ሃይለ ቃል ብሰፊሑ ይነግረና። ስለዚህ ምእመናን ታቦት ኪዳን ምንም ተማሪኻት ዘይግንበር ኤሎፍራውያን ዝተባሃሉ ፍልስጤማውያን ታቦት ኪዳን ምስ ጣዖት ምስ ኣጵሎን ዝተቐመጥዎ ታቦት ኪዳን ነቲ ኣጵሎን ከም ዝተባበረቶ ነቲ ጣዖት ከም ዘወደቐቶ ታሪክ መጽሓፍ ቅዱስ ይነግረና። ምእመናን ሓይሊ እግዚአብሔር ዝግለጸሉ ታቦት ኪዳን ኣጋንንቲ እዩ ዘርሕቕ። ታቦት ኪዳን ንጣዖት ኣጵሎን ዝተባበረቶ ፍልስጤማውያን ሰንቢዶም ብዙሕ መከራን ሕማምን ዝወረዶም እዚ ታቦት እዚ ናብ ቦትኡ ንብረቶም ብምባል በዚ ዕለት እዚ ብኽብሪ ናብ ኢየሩሳሌም ታቦት ጽዮን ዝተመለሰትሉ ዘማራይ ዳዊት ብመዝሙር ብምስጋና ንታቦት ጽዮን ተቐበለሉ ቅዱስ ዕለት እዩ። ምእመናን እስኪ ምእመናን ኩልኽን ንእግዚአብሔር እልል ኢልክን ኣመስግኖ። ምእመናን ተኣምራታዊ ትምክሕትና ጸብዕና ዝኾነ ታቦት ኪዳን ክሳብ ሕጂ እውን ዝናብ እንተኣብየና ታቦትና ኣውፂና ንእግዚአብሔር እንተለመናዩ ፀውዕኒ ክሰምዐኩም እየ ዝብል ሕያዋይ እግዚአብሔር ኣምላኽና ዓበሳናን ሓጢኣትናን ከይፀብፀበ ዝናቡ ይህበና። እዛ ተኣምራታዊት ታቦት እምበኣር ብኽብሪ ናብ ናይ ክብሪ ቦታ ዝተመለሰትሉ ዕለት እዩ። ስለዚ ምእመናን ቅዱሳን ኣቦታትና ድንግል ማርያም ኣመናዊት ታቦት ንስኺ ብምባል በዚ ምሳሌ እዚ ይገልጽዋ። ምእመናን ኩላትና ናይ ድንግል ማርያም ኣዴና ታሪኽን ዛንታን ንፈልጥ። ኣባ ኢያቄም ኣዴኻ ሃና ይበሃሉ። ኢያቄምን ሃናን ውላድ ኣይነበሮምን። ግን ምእመናን ፀውዐኒ ሞ ክሰምዐካየ ዘይትፈልጦ ሕቡር ምስጢር ክነግረካ ናብ ዝብል ኣምላኾም
እግዚአብሔር አምላክ ጸሎትና ሰባዕና በሉ ብንጹህ ልብን እግዚአብሔር ስለመኑ አምላኽና ማኅፀኖም ማኅፀን ሐና ከም ተኸፈተ ካብ ቅድስት ሐናኻ ቅድስት ድንግል ማርያም አዴና ከም ተወለደት መጽሐፍ ቅዱስ ይነግረና። ምእመናን እስኪ ናብ ሕይወትና እንመለስ። ሓዘናን ሽግርና ናመንና ንወስዶ ምእመናን ሓዘናን ሽግርና ናብ ጠንቆት ንወስዶ ብንብዓት ናብ ጠንቋል ዝኸደ ምእመናን እናነበዐ ዝምለስ ናነበዐ ናብ ቤተ ክርስቲያን ዝመጽእ ናነበዐ ኣደይ ጽዮን እናበለ ናብ ድንግል ማርያም ዝመጸ ግና ምእመናን ብሓጎስን ብእልልታን ናብ ቤቱ ዝምለስ ኢያቄምን ሐናን ሓዘኖምን ሽግሮምን ነቲ ኩሉ ዝኸደ እግዚአብሔር ምስ ነገሩ ሓዘኖም ናብ ሓጎስ ንብዓቶም ናብ እልልታ ቀይርሎም። ምእመናን እግዚአብሔር ሓዘንና ናብ ሓጎስ ንብዓትና ኸዓ ናብ እልልታ ይለውጠና። ድንግል ማርያም አዴና ተወሊዳ ኣደ ዓለም ኣደ ብርሃን ኣደ ጎይታ ድንግል ማርያም ዝተወለደት ኣብ ቤት መቕደስ ተቐመጥ ነበረ ትብል። ምእመናን ኣስተውዕልዎ። ድንግል ማርያም ጓል 3 ዓመት እንኮለያ ኣብ ቤት መቕደስ ተቐመጥ ነይራ። እስኪ ምእመናን ደቂ 3 ዓመት ደቅና ምንታይ ሒዝናዮም ንኸይድ ኣለና? ናብ ጓይላን ዳንኬራን ሒዝናዮም ንኸይድ ናብ ቤተ ክርስቲያን ግና ተወርክቡ ኢኹም እናበልና ገዲፍናዮም እንመጽእ ኣለና። ምእመናን እግዚአብሔር በዚህ የቀየመና ኣሎ። ምእመናን ደቅና መንእሰያት ደቅና ህፃናት ባህሎም ዓቂቦም እምነቶም ሓልዮም ብንጽህናን ብቅድስናን ክመላለሱ እግዚአብሔር ዘለ ምእመናን ናብ ጓይላን ዳንኬራን ተሰቲምናዮም ንኸይድ ናብ ቤት እግዚአብሔር ግና ደቂስናዮም እንመጽእ ኣለና። ምእመናን ንኃጢአት መዓስ ኣኪቦምሉ ምእመናን ደቅና ንስርቂ ቢዝነስ ንዝሙት ከስራሕ እናበሉ ይዋፈርሉ ኣለዉ ምእመናን። ስለዚ ከም ኢያቄምን ከም ሐናን ደቅና ናብ ቤተ ክርስቲያን ሒዝናዮም ክንመጽእ በዚ ዕለት እዚ ንመሃር። እመብርሃን ድንግል ማርያም አዴና ምእመናን ኣብ ቤት መቕደስ ኮይና ትንቢት ኢሳይያስ ምዕራፍ 7:14 ናሁ ድንግል ትጸንስ ወትወልድ ወልደ ወትሰምዮ ስሞ አማኑኤል ድንግል በድንግልና ክትወልድ ስሙ አማኑኤል ክትብልያ ትንቢት ምስ ሰንበበት ምእመናን ቅዱስ ኤፍሬም ሰራዊት ድንግል ማርያም አዴና ኦ ደብር ነባቢት በትሕትና ይዝብላ በትሕትና ትዛረብ ዓባይ እምባ ንስኺኺ። እስኪ ምእመናን ኣስተውዕሉ። ድንግል ማርያም ተብዎ ዘላ ትንቢት እንተሪእናዮ ድሕሪ 700 ዘመን ድንግል ብድንግልና ክትጸንስ ወደኻ ክትወልድ እያ ዝብል ትንቢት ተንብብ ነበረት ኢሉ። እስኪ ምእመናን ኩልኹም ኣስተውዕሉ። ዝመጽእ ዘሎ ዓመት ሓንቲ ሰበይቲ ንጉስ ክትወልድ እያ እንተትበሃል እንታይ ምስበልክን? ኣነ ደ ይኸውን ጓለ ደ ትኸውን ንሰልና ኩላትና ዘመንና ክፉይ ምእመናን ኣነ ንዓይ ዝነገሰሉ ክፉል ዘመን ንሕልፍ ኣለና። ኣቦታትና ከምኡ ኣይነበሩን ምእመናን ካብ ኣቦታትና ከምኡ ኣይወረስናየን። ባህልና ከምኡ ይኮነን። ሓወይ ሓፍተይ ምባል ባህልና ድንግል ማርያም እምበኣር እዚ ትንቢት እዚ ምስ ሰንበበት ኣነ እንተዝኸውን ኣይበለትን። ኣነስ ኣብ ዘመን እዛ ድንግል እዚኣ እንተዝበፅሕ ነይረ ዕንጨይቲ እናሰበርኩ ማይ እናውረድኩ መገልገል ግዋ ነይረ ኢላ። ምእመናን ራእይዎ ናይ ድንግል ማርያም ትሕትና ካብ ድንግል ማርያም ንመሃሮ ትሕትና ንርአዩ። እግዚአብሔር አምላኽና ነፀራ ኣብ ሰማይ ወይረከበ ዘከማቺ እግዚአብሔር ኣቦ ናብ ሰማይ ኮይኑ ናብ መሬት ምስ ጠመተ ብንጽህናን ብቅድስናን ከማኸ ዝበለ ታዳይ ኣይረኸበን ኢሉ ቅዱስ ኤፍሬም። ምእመናን እግዚአብሔር አምላኽና ንጽህናን ቅድስናን ርዩ ካብ ኣዴና ድንግል ማርያም ክውለድ ፈቐደ ኢሉ። ምእመናን ባህልና መንነትና ትሕትናና እዩ። ማይ ኣብ ዓሚቕ ቦታ እምበር ኣብ በሪኽ ቦታ ኣይኮነን ዝርከብ። እስኪ ንገሩኒ ማይ ኣብ ምንታይ ይርከብ ምእመናን? ኣዴታት ማይ ኣብ ምንታይ ይርከብ? ኣብ ዓሚቕ ቦታ ጸጋ እግዚአብሔር ከዓ ትሕትና ዘለዎ ሰብ እዩ ዝርከብ ምእመናን። ስለዚ በዚ ዕለት እዚ ንምሃሩ እምበኣር ካብ ድንግል ማርያም ኣዴና ትሕትና ኢና ንምሃር። ወላ 15 ዓመት ምስ ኮነት ገብርኤል መልኣኽ መፂኡ ተሓጐስ ደስ ይበልኪ እግዚአብሔር ምሳኺ እዩ ካብ ስጋ ስጋ ካብ ነፍስኺ ነፍስ ወሲዱ ክውለድ እዩ ንስኺ ካብ እንስቲ ብርኽቲኺ መርገመ ስጋ መርገመ ነፍሲ ዘይብልኪ ብኣማላድነት ክጸጋ ደልየትን ትዕድል ኣዴ ክንምባል ቅዱስ ገብርኤል መልኣኽ ኣበሲልዋ ድንግል ማርያም ክትብሰር ኮላ ኤልሳቤጥ ጓልሓድና ነፍሰ ጾር ስለ ዝነበረት እናጐየት ናዝባን ሂዳ ደየበት ይብል። ኣብ ቤት ኤልሳቤጥ ኣትያ ኣማናዊት ታቦተ ጽዮን ድንግል ማርያም ክርስቶስ ወዳ ሒዛ ቤት ኤልሳቤጥ ምስ ኣተወት ኤልሳቤጥ ሰላም ንዓኺ ይኹን ምስ በለታ ኤልሳቤጥ መንፈስ ቅዱስ መልኣ እዩ። ምእመናን ኣስተውዕልዎ። ናይ ድንግል ማርያም ሰላምታ መንፈስ ቅዱስ ይዘውርድ። እግዚአብሔር ሰላም ይሃበና ምእመናን። መንፈስ ቅዱስ ይኣኸልና
ኤልሳቤጥ መንፈስ ቅዱስ ምስ መልአ ኣደ ጐይታይ ናባይ ክትመጽእ ካበይ ይኮነለይ ንስኸይ ካብ ኣንስቲ በረኽቲ ተቐደስቲ ብምባል ንድንግል ማርያም ተቐበለታ ኢሉ ድንግል ማርያም ኣብ ቤት ኤልሳቤጥ ምስ ኣትወት ቤት ኤልሳቤጥ ቤት ካህን ዘካርያስ ብበረኸት መልአ መንፈስ ቅዱስ መልኦ ይብል። ስለዚ ምእመናን እዚ በዓል እዚ ንድንግል ማርያም ኣዴና ንዕድመሉ ንሓድሕድና ብፍቕሪ ዝነብረሉ እምበር ምእመናን ኣውደ ዓመትና ክሳራ ዘይኮነ መኽሰብ እዩ ምእመናን ሓድነትና ነደልድለሉ ዝሓመመ ንበፅሐሉ ዝሓዘነ ነፃናንዓሉ ዝተባኣትና ንተዓለቐሉ ኣውደ ዓመት እምበር ምእመናን ኣውደ ዓመትና ናይ ጓዳ ናይ ዳንኪራን ናይ መብልዕን መስተን ኣይኮነን ምእመናን ኣውደ ዓመትና በረኸት ንቕበለሉ ዕለት እዩ። ስለዚ እዚ ኣውደ ዓመት እዚ በረኸት ንቕበለሉ ዕለት ይግበለልና። ስለዚ ምእመናን ናይ ድንግል ማርያም ታሪክ ነጌርካ ዝውዳእ ኣይኮነን ግን ኣብ መወዳእታ ነመሓላልፎ መልእኽቲ ኣሎ ምእመናን ሐዋርያ ቅዱስ ጳውሎስ ናብቶም ኤፌሶን ክፅሕፍ እንከሎ ምዕራፍ 5 ፍቕዲ 15 ኣሕዋትየ ዘለኹሞ ዘመን ክፉእ ስለ ዝኾነ ከም ዓያሹ ዘይኮነ ከም ለባማት ተመላለሱ ኢሉ ምእመናን ንሕና ንፈልጥ ሰብ ክዳን ይቕይር ሰብ ሳዕሪ ይቕይር እምነት ኣይቅየርኒ ምእመናን በቲ ሓንሳብን ሓዋሩን ንቅዱሳን ኣቦታትና ዝተዋሃበት ቅድስት እምነት ፀኒዕና ንንበር ሐዋርያ ቅዱስ ጳውሎስ ናብ ሰብ ዕብራውያን ኣብ ዝሓፈ መልእኽቱ ምዕራፍ 13 ፍቕዲ 7 እቶም ዝሓለፉ ኣቦታትኩም ከመይ ኢሎም ከም ዝነበሩን ከም ዝሓለፉን ርኢኹም ኣሰር እምነቶም ሰዓቡ ጎይታ ኢየሱስ ክርስቶስ ትማልሎምን ኣይቅየርኒዩ ጋሻ ብዝኾነ ትምህርቲ ኣይትጋገ ኢሉ ስለዚ ምእመናን ጋሻ ብዝኾነ ትምህርቲ ከይትጋገ ብእምነትና ፀኒዕና ንንበር ምእመናን ደቅና በቲ ሓንሳብን ሓዋሩን ንቅዱሳን ዝተዋሃበት እምነት ፀኒዖም ምእንቲ ክነብሩ ክንመኽሮምን ክንዕሎምን ቤተ ክርስቲያንና ሓደራ ትብለና ኣላ እግዚአብሔር ኣምላኽና በረኸትን ረድኤትን ናይ ድንግል ማርያም ኣድዩ የክፈለና ሰላምን ፍቕሩን ይሃበና ኣውደ ዓመትና ወዲና ቤትና ምስ ተመለስና ኣብ ቤትና ሓሚሙ ዝገደፍናዮ ሓቢቡ ክፀንሐና ሓዚኑ ዝገደፍናዮ ተፀናኒዑ ክፀንሐና ጠፊ ሰኣናዮ ተረኺቡ ክፀንሐና ቅዱስ ወሃብ ናይ እግዚአብሔር ኣምላኽና ይኹነልና በረኸትን ረድኤትን ናይ ድንግል ማርያም ኣዴና ኩላትና ይኹን ክሳብ መወዳእታ ህይወትና ብእምነትና ፀኒዕና ክንነብር ናይ ድንግል ማርያም ኣዴና ጸሎትን ኣማላድነትን ኣይተለየና እምነ ጽዮን ይብል ሰብ ኩሉ ሰብ ኣዴና ጽዮን ይበል ኣሜን። ኦርቶዶክስ ተዋህዶ ቤተክርስቲያን ሃገር ኤርትራ ሊቀ ጳጳሳት ዘበዓንሰባ ክቡራት አይንተ እግዚአብሔር ሊቃውንት መምህራን ካህናትን ዲያቆናትን አባላት ቤተ ትምህርት ሰንበት ክቡራት ሓለፍቲ መንግስትን ህዝባውያን ማሕበራትን በዓል ዝኽቡር በዓል ጽዮን 2010 ኣፅሓና ናብፅሓኩምን ዝኸበርኩምን ዝኸበርክንን ህዝቢ እግዚአብሔር ዓመይ ከምዚ እዋን እዚ ንዓመታዊ ናሕና ኢልና ተመኒና ልኡል እግዚአብሔር ፈቃዱ ኮይኑ ፀኒሕና ነዚ ፅምብል በዓል ብውዕውዕን ፍሕሽውን ንፅምብል ኣለና ንዓመታዊ ከንቀደምና እግዚአብሔር ኣምላኽ ተመናኸዮ ስለዘይከልእ ፀኒሕና ብተስፋን ረህባን ሕድሕዳዊ ምርድዳእ ራእይን ሒዝና ከፅናሓና ሕጂ እውን ንእግዚአብሔር ንልምን ንኸፅናሓና ድማ ቅዱስ ፈቃዱ ይኹን። ካብዚ ቀፂለ ነዚ ቤተ ክርስቲያን እንዳ ማርያም ምስተን ዓበይቲ ኣድባራትን ገዳማትን ንምምስራት ብምዕቡል ኣገባብ እዚ ቤተ ክርስቲያን ክሰርዑ ለይትን መዓልትን ዝፅዕሩ ጉልበቶምን ገንዘቦምን ኣወሃሂዶም ብዙሓት ኣብ ሃይማኖቶም ፅኑዓት ቅዱሳን ኣለውና። በዚ መሰረት ዓብይ ኣብ ሃገር እስራኤል ኤውሮፓን ዝርከቡ እዛ ቪድዮ ካሜራ እዚኣ ተንቀሳቃሲ ዘላ ሰዲዶማ ሎሚ ዓመት ድማ እዚ ቤተ ክርስቲያን ብምዕቡል ኣገባብ ክጓዓዝ ኣለዎ ብምባል ኮምፒተር ምስ ፕሪንተር ሰዲዶም ኣብ ኣገልግሎት በፂሓላ ብተወሳኺ መተካእታ ኤሌክትሪክ ክንዲ ብጀነተር እንጥቀም ብሶላር ክንግልገል እዚ ቤተ ክርስቲያን ሶላር ንምትእታው ኣብ መስርሕ ይርከብ ኣሎ። ንዝርዝሮም ዝምልከት ድማ ፀሃየ ተኬ ኣብርሃ ተሸመ ተኬ ሃብተኣብ ሮቤል መብራህቱ ተስፋይ ዮናስ ገብረ ንጉስ ዘበሳይ ዳዊት ምሴረዲ ገብሪት ፍስሃየ ከሰተ ሽምድዋ ተስፋ ሚካኤል ሃንስ ንጉሴ ብንያ ወዳ ሃይማኖት ዘሩ መድሃኔ ነገደ መሓሪ ሚካኤል ማእከል ሕዝቢ ሽምዶ ጀረትዋ ከሰተ በረኸት በርሀ መሓርቕ ዋ ሚካኤል ገብረ ብርሃን ኢሳያስ ጋብር መርኢት ሳምሶም ሓጎስ ገብረ ትንሳኤ እዮም።
أمريكا تركون بقول زي دريو ذك عدي لازم تكسيان بقولوا بدقن وشتل لغريقهم واربود ما 37 شهر كلتميتر 50 نافا زود أخوينو كابتي جزت ترف 10 تنازل بتكسيان دارنا أوكي سدرامي تفسير يتسا كشيت فارغ سئلي وشتي بيت كريستيان لدورو زتمت واقع 15 شهر أسئلة مالو سلوه دك الزيدنة جبار سناي بجنزب هذا شيء نافع نعم مزن الرجال بجنزب هذا شيء نافع سلوه دك الزيدنة جبار سناي 14 شهر كل تبيت نافع عند جبار سناي سنة مزاف هذا حبة هذا جبار سناي مزافات 5 حبة هذا جبار سناي جنزب 5 تبيت نافع يونس هايلو حرزقي جنزب كل تشهر نافع عند جباري سناي جنزب كل تبيت نافع عند جباري سناي 5 بيت نافع ذك تخلا جبر زيابير كحساي كل تشه نافع سهلو تخرزين صلال حنتي عند جباري سناي سماخت لك الزيدليت 4 نافع دخلوا مسكنا 11 نافع وقعدها في الصحيح صبوي 11 نافع عنسو أبرها تخلا كل تبيت نافع حانت جباري سناي شباب خطك الزيدليت كلتا بيت نافع آتوي تفسته 5 بيت نافع رهوا سرون سيد سالة تسوى سلاسة كلتا شحن بيت نافع يردانس كلتا تفلاي 10 شحن نافع فريلاش ملاش بيتهم كلتا شحن نافع رسوم قبله والتفلاي 11 نافع حتى قابر عملوسم عند سلاسة 5 بيت نافع ما كان استفانوس كشيء ساسيون حالة تفيتي مرجتا ولد يسوس قرال حالة عمينا نقد محاري شحن 5 بيت النافع قبل في ساعة قالوا ودهم جنزب 5 شحن نافع إلسا سبحاتو شحن 5 بيت النافع شحن شو من بيت النافع إلسا سبحاتو سكاي تخلص شغيداني حرحان سبع شو هراي حدث حزباتو لحدش بيت كريستيان 10 شهر نافع يسرحي مصحف زعبا حكاو وزت منفسها سرعته زنقر مصحف واقع 50 عفار لامو زدلن ترلو أبصر غير الله الجزاء خلينا مهاريتن أسمعتنا أنا بحقي وزحنا ودينا نحن كنا سلام عليكم سلام أبو لهم سلام أبو أبي سلام عليكم دفس كتسر قالتنا وحتى تمسكر لكزين يسوس كفر متريرات ما كده تمام
እግዚኦ አቡነ ምሕረተከ በላዕሌነ ሰላም ያድለና ያድሰና ወና ሰላም መልሰና አቡነ በሰማያት ዘገበና በአእምሮ በየአእምሮ በዛሬ ማረና ወዘይ መስቀል ነፈንተ ዘተና ማርያም ነው